ካብ ዝሓለፈ ክፋል። ፍርቂ ሰዓት ጥራይ ደንጉየካ ባ። ንፍርቂ ሰዓት ምሉእሲ ጥራይ ኢልካ? ከምታ ንስኺ ድንጉይኒ ከለኺ ዝቋየቖካ፣ ኣነ ድማ ብምድንጓየይ ሰባት ክቋየቑኒ ይደልን እየ። ዋዕየይ ገዲፍካ እኮ ቆጸራ ሻርፕ እየ። ኣወዳት ከኣ ደሓር ኣብ ቆጸራ ሻርፕ ትመጾም ከሎ ብጣዕሚ እዮም ዝንዕቁ። ኣነ እሞ ሓደ ሰዓት ምሉእ ከይተጸበየትኒ ፈጺመ እንድየ ደይከዳ። ግደፋ ፍጭም ኢላ ትጸበየኒ። ናይ ብልብኻ ዲኻ? ናይ ብልበይ እወ። ከምዞም ተፈቲና ኢሎም ዝብጥሩ መወዳት ደኣ ከይትኸውን እምበር፣ ኣብዘን ሰለስተ መዓልቲ ዝተመላለስክወን ኣቀራርባኻ፣ ኣዘራርባኻ፣ ጽሬት ኦፊስካ፣ ካብ ኩሉ ኸኣ እዛ ጥዕምቲ ጨናኻ ካብ ኣእምሮይ ምቕባል ኣቢና ንወርሕ። ክጽብቐ ከኣኒ ኬፍ ኣለኪ። እንታይ ማለትካ እዩ? እሞ እንታይ ክምለስ? መን ተመለስ ኢልኪ? ተመለሲ ድብል ቃል ካብ ኣፈይ ወጺኡ? እሂ፣ ኣላሚት እያ ዋላስ ጓል ኣላሚት እያ ሰሚዕካ? ንሱ ደኣ ኣበይ ክትረኽብዮ? ዓቢ ሞያ እንድዩ። እቲ ዘረባኸ መን ክኣልመልኪ? ልክዕ 40 ደቂቕ ተጸብየኪ ኣለኹ። ናባይ ሰዓት ክንደይ ክትበጽሒ? ሓሪ 5 ደቂቕ። ኣንቲ መን 15 ደቂቕ ኢልኪ? 10 ደቂቕ ትኣኽለኒ እያ። እታ ታክሲ ናተይ ስለ ዘይኮነት ኣብዚ ኣምጻትኒ። ደሓን፣ ንስኻ ተላገጽ። 5 ደቂቕ እንድሕር ሓሊፋ ግን ኣብዚ ኣይትረኽበንን ኢኻ፣ ሓራይ? እዚ ቆጸራ ንበይነይ ከም ዝኾነስ ዕድል ጌርካ ኣለኻ ኢላትኒ። ኡፍ፣ እዋይ። እውይ ስኒት መሓዛይ ግዳ ሓቃ ክትከውን እያ። ሰብኣይ ቅብጥር ተሓዝካዮ ነጥር ክበሃል እኮ ከምዚ እዩ። ኣቲ ሮዲ፣ ኣብዚ ከለኹ ዲኻ ደዊልክለይ ጸኒሕኪ? ኣነ ኸኣ ማሳዋ ተበልክኒ ባጽዕ እኮ ኣይመሲልኒ። ማሳዋ ክወስድ ዳኣ ይብልኒ። ስምዕኒ ንስኺ። ንስኺ? ንስኺ ዲኻ ትብለኒ? ብተግባርኪ ከምኡ ትበሃሊ። እንታይ ሕማቕ ተግባር ትፈልጠለይ? ደሓር ከኣ ንደስ ዝበለካ ሕተተለይ፣ ብስነ ስርዓት ተቐጺዐ ዓብየ። እንታይ ክትብሊ ደለኺ? ስድራይ ብሰብ ኣይትገደስ እንዳበሉ ኣዕብዮምኒ ዲኺ ትብሊ ዘለኺ? ተጠንቀቕ። ስድራይ ብኸምዝን ብኣኻን ዝለዓል ኣይኮኑን። ዋእ! ብኸመይን ብመን ደኣ ኣለዓሉ ጓለይ? ዋእ፣ ኣንታ ኣይትላገጽ። ስድራይ ክቡራትን ሕፉራትን ስለ ዝኾኑ ከተኽብሮም እዩ ዝግብኣካ። ደንጉየኪ ድየ? ናትካ ምድንጓይ ጉዳየይ ኣይኮነን። ኣነ ብሰዓተይ ምምጸይ ጥራይ ዘገድሰኒ። ኢሂ፣ ኮሪኺ ዲኺ? ኣታ ስቕ በል። ኮሪኺ ዲኺ እናበልካ ኣይተኹርየኒ መሊስካ ሕራይ። ዋይ፣ ትረዳ ዓይነይ ከምዚኣ ተልክስ ናይ ብሓቂ ኮሪኺ ኣለኺ ማለት እዩ። ዕልል ክብል መቸም ኣይትጽበየንን ትኸውን። እዋይ፣ ሰብ ደኣ ከይሰምዓኪ እምበር ዋላ ቀስ ኢልኪ እንዶ እይ፣ እይ፣ እይ በሊ። ጸላእየይ እይ፣ እይ፣ እይ ገዲፉ ዋይ፣ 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 ኡይ ዘይብል። ስምዕኒ፣ ስድራኺ ከኽብረልኪ ተኾይነ እኮ ንዓይ ከኣ እስኺ ከተኽብርኒ ኣለኪ። ካብዚ ንላዕሊ ከመይ ከኽብረካ? ዋእ፣ ኣብ ቆጸራ ደንጒኻ ምምጻእ ድዩ እቲ ክብረት? ኣታ ሰብ፣ ሰብ እኮ ካልእ እዩ ዘሕልፍ። እንታይ ኸ ነዚኣ ማራ ከቢድካያ? ኣብ ቆጸራ ደንጒ ክመጽእ ኢልካስ ክንድዚ ዘረባ? ዘይምምጻእ እውን እኮ ኣሎ። እዋ፣ እሱስ ዘይገበርክዮ መዓስ ኮይኑ? ክንደይ ግዜ ዲኺ ዕባራ ምኽኒት ኣምጺኺ ጠሊምክኒ ዘለኺ? ንዓኻ ዕባራ ኮይኑካ እምበር ንዓይሲ ስቡሕ ምኽንያት እዩ ነይሩ። ኣቲ ዓይነት ሰብ ኢኺ ንስኺ። ንሕና ደቂ ሰባት ጸገም ከጓንፈና ንቡር እዩ። ኣነ ኸኣ ካብ ገዛና ወጻእ ከለኹ ኣጋጣሚ ማዘር ተጸልይዋ። መድሃኒት ክባ ስለ ዝነበረኒ ከኣኒ። ምሽ! ኣቲ ምሽ ገለ ኣይትበልኒ ሕራይ። ንዓይ ከምዚ ምሽ ትብለኒ ጓል ከምዚ ሙሽ ሙሽ ሰበይቲ ኣይትብለኒ ደላ ኮይኑ እዩ ዝስምዓኒ። ውይ፣ ንስኻ ደኣ ነዛ ነብስኻ ባዕልኻ እንዲኻ ጽብቕቲ ሳጓ ረኺብካላ። ሕጂ እንታይ ትጸርፍኒ ኣለኺ ማለት ድዩ? ኣይኮንኩን። ዝበልካዮ እየ ደጊመ። ስምዕኒ ስኒት፣ ኣነ ኣብ ግዜ ደለኒ ኣረኣእያ ደጋጊመ ነጊረኪ እየ። ዝኾነ ሰብ ብግዜ ክጻወት ኣይደልን እዩ። ደሓር ከኣ ዝኾነት ጓል ኣንስተይቲ ድሕር ኣብ ግዜ ጠሊማትኒ ወይ ከኣ ደንጉያትኒ ጸላኢተይ እያ፣ ድናዕቐትኒ ኮይኑ እዩ ዝስምዓኒ እብለኪ ኣለኹ። ኣሃ፣ ኣብ ቆጸራ ደንጉየ ምምጸይ ዘሕርቐካሲ ክብርኻ ስለ ዝተተንከፍካ እምበር ንዓይ ብናፍቖተይ ተሓሚስካ ክትርእየኒ ተሃንጢኻ ገለስ ኣይኮንካን። እንታይ ኢልክኒ? ብናፍቖት ሓማሲት ተባሃጊት እስከ ድገምለይ። ንፍቕረይሲ ትሕቲ ክብረትካ ኢኻ ትሰርዖ? ክብረይ እሞ ኣብ ዋጋን ዕዳጋን ኣየእትዎን እየ። ኦኬ። ሓራይ፣ ጽቡቕ። እዋ፣ ኣቲ ቁሩብ ባሕፈሪ፣ ኣነ ኣብ ሓንቲ ጉዳይ ክልተ ግዜ ድጋገ ሰብ ማራ እዩ ድሕርቐኒ እብለኪ ኣለኹ። መን እዩ ክልተ ግዜ ተጋግዩ? ንስኺ። እንታይ ተጋግየ እስከ ሓራይ ንገረኒ። ጽቡቕ። ቀዳመይቲ ሰዓት ሙሉእ ደንጒኽኒ፣ ቀጺዕኽኒ። ሓራይ ንሳ ሓንቲ ካልኣይ ከ እንታይ ተጋግየ? ኦኬ፣ ካልኣይ ከኣ ደንጒኺ መጺኺ፣ ሶሪ ከማን ኣይትሓትን። ኣቲ ጓል፣ ስነ ስርዓት ግበሪ። ተቐጺዐ ከም ዝዓበኹ ኣብ ሰዓተይን ግዜይን ምምጸይ ምስክረይ እዩ። ኦኬ፣ ኣነ ኸኣ ኣብ ቆጸራይ ስለ ዘይመጻኹ ስለ ዝደንጎኹሲ ብስነ ስርዓት ኣይዓበኻን። እቶም ወረጃታት ወለድኻሲ ብስነ ስርዓት ኣይዓበኹን ኢኻ ትብልኒ ደለኺ። ዓሻ ኢኻ ኢለ ስለ ዘይሓስብ ክእምተልካ እምበር ክድርጓሓልካ ኣይትጸበ። ኣቲ ጓል፣ ንዓይ ከመይ ኢልኪ ዲኺ ንዒቅኒ ደለኺ? ኣታ ተዝንዕቐካ እሞ ብዝኸፍኤ ምተጸበኹኻን። ንስኻ ግን እዚ ተደጋጋሚ ግዜ ቆጸራ ዘይምኽባርካ ክብረት ጓል ኣንስተይቲ ዘይትፈልጥ ውርደተኛ ምዃንካ ዘርኢ እዩ። ስምዕኒ ስኒት፣ ኣነ እኮ ናይ መጀመርያ ኣፍቃሪተይ ንስኺ ኣይኮንኩን። ነይራናኒ እኮ እየን። ብዛዕባ እሱስ ኣይንሕሾ ኣይንሓምቆ፣ ንዓኣን እኮ ነይሮምኒ እዮም። ሓራይ ጽቡቕ። እሳተን ግን ዋላ 5 ደቂቕ ደንጒናኒ፣ ከምዚ ናትኪ ብላዕሊ ኣይኮናን ድኾናሊ። ኣንኮራ ተመሊሰን፣ "ሶሪ ቤቢ፣ ደንጒናካ ዶ? ርእሰይ ድሓኸኻ፣ ኣይትሓዘልና ስዊቲ ዳበላ እንደረጋጋዕኒ። እንታይ እሞ እዚ? ንዓኻ ከም ትብሎ ዘለኻ ብለኻ ኾና። ንዓይ ከኣኒ ጓል ኣንስተይቲ ክብርቲ ስለ ዝኾነት፣ ኣሽንኳይ ዶ ንሶም ክድንጉኒ፣ ዋላ ኣነ ልዕሊ ሰዓት ደንጉዮም ከለኹ፣ ንሶም ተመሊሶም እንዳሰዓሙ፣ ኢሂ ደኣ ስዊዲ፣ ደሓን ዲኻ እንዳበሉ እንዳሰዓሙ እዮም ዘቀባጥሩለይ። ኦኬ፣ እሞ እስኺ ዲኾንኪ ደኣ ጌጌና? እዞም ትብልዮም ዘለኺ እዮም ጸላእቲ። እዞም ምሽትታት እሶም እዮም ጸይቖምኺ። ጸይቖምኺ? ክቡር እኮ መጠን ነብሱ እዩ ዘኽብረካ። ዋ፣ ሕሱርከ? እንዴ፣ ዘይሎማዓንቲ እኮ ኣጋጢሙኒ ይፈልጥ። ደሓን፣ እስኺ ድሌትኪ ተጻረፊ። ኣነ ግን ከምዞም ምሽትታት፣ ሶሪ፣ ስዊቲ ገለ ኢለ ደቃባጥረልኪ ከይመስለኪ። ዋ፣ ከመይ ጌርካ ክትክእሎ? ዋላ ተደለኻዮስ ከመይ ጌርካ ክትክእሎ? ደሓን ናይ ምኽኣል ደኣ። ዋ። ምሽ ዶ? በል ኣነ ኸኣ እቲ ሓቂ ክነግረኪ። ናባኺ ደንጉየ ድመጽእ እቲ ናይ ምርኻብ ሰዓታትና ከሕጽሮ እሞ ነዚ ጋዕጋዕ ዘረባ ከይሰምዕ ኢለ። ምሽ፣ የሸግረካ ኣለኹ ምሽ? በዚ ጋዕጋዕን ስድን ዘረባኺ ዶ? ኣይ፣ ኣይኮነን። ብምንታይ ደኣ? ንራኸብ እንዳበልኩ እምበር። ሎማዓንቲ ደኣ ኣነ ባዕለይ እንድየ ቆጺረኪ። እሞ እዚ እኮ እዩ ድሕሪ ቀንዲ ባዕልኻ ቆጺርካስ ባዕልኻ ኸኣ ትድንጉይ። ምሽ ክነግረኪ ጸኒሐ፣ ዓባይ ሰበይቲ ሓሚማ ዳ መድሃኒት ከይሃብኩ ከመይ ገይረ ክወጽእ? ኣታ በጃኻ ኢልካ ካልእ ምኽንያት ቀይር። ከመይ ገይረ ምኽንያት ከምጽእ? ተረገመትኒ ኸ። ዋ! ዋ። ኣታ? ኢ፣ ኣደይ እንድያ። ውይ፣ ኣታ ክንደይ ክትኩለሉ ኢኻ ጓለይ። በስመ ኣብ። ቁሩብ ደይትርዳእ ኣፍቃሪት ዶ ትረክብ ኢኻ ጓለይ? ሕጂ ናበይና? እንታይ ማለትኪ ናበይና? ምስ ገዛኹም ተባኢስኪ ዲኺ? ዋ፣ ምስ ገዛና እንታይ ኮይኑ እዩ ዝበኣስ? ሰብ እንታይ ኮይኑ ድዩ ድበኣስ? እሞ ዋላ ተተባኣስኩሲ፣ ካብ ገዛይ ፍቓድ ከይወሰድኩስ ከመይ ገይረ እየ ኣብ ደገ ክሓድር? እምበርከ፣ ካብ ገዛኺ ፍቓድ ወሲድክስ ኣብ ባራ ትሓድሪ ኢኺ? ዋ፣ ኣነ ባራ ሓድር ኢለካ? ክንዝሕል እምበር ኣቃጺልክና ኢኺ ርዳእ ዓይኒ። ኣቲ ሮዲ ሽኮር፣ ትፈልጢ ዲኺ? እዚ ፍጉር ሸይጣን ናብዛ ማሙቕ ፍቕርና ክኣቱ ኢሉስ ናባኺ ክመጽእ ከለኹ እኮ ኩሉ ግዜ ኣገዳስን ኣድላይን ጉዳይ ዝረክብ። እንታይ ማለትካ እዩ? ኣሃ፣ ሕጂ ኣነ ድየ ዘየገዳሲትን ዘይተደላይትን ኮይነ? ኣይ፣ ከምኣ ማለተይ እኮ ኣይኮንኩን። ከመይ ማለትካ ደኣ? ዘጋጥመካ ጉዳይስ ልዕለይ ስለ ዘገድሰካን ስለ ዘድልየካን ማለት እኮ እዩ። ዋ፣ ኣቲ ከመይ ዓይነት ሰብ ኢኺ? ቆማሊት ዘረባ? እንታይ ኢልካ? ኣሽሙር ምዃኑ ድዩ? ኣታ፣ ሕጂ ሕጂ ናብ መሻጢት ስራሕ ጀሚረስ ደይ ክትቆምኒ ኢኺ ትውዕሊ? እንታይ ቁም ነገር ኣለኪ ገለ ማለትካ ድዩ? ውይ፣ ኣቲ እንታይ ድገብረካ? ኣቱም ሰባት ነዛ ሰብ እዚኣ እንታይ ድገብራ? ኣቲ በጃኻ ባገርኒ። ኣነ እኮ ሮዳሴ ኣይኮነን ዶ ነዚ ንጹር ዘረባኻ ሓውላን ሃመማ ፈልየ ደውጽእ ሰብ እየ። ኣቲ ቸሪን ገዲፍኪ ዋላ ኣንስተይቲ ሃመማ ፈሊኹ ጽንዓ ይግድሰኒ። ንዓኻ ተኾይኑ ክግድሰካ። ሕጂ ግን በጃኺ ግደፍኒ። ከይፈተኹ እንዲኺ ሓቂ ከተዛርብኒ ትደሊ ዘለኺ? ደሓን ክእርመካ እየ። ከይፈተኹ ሓቂ ክዛረብ ደኣ በል። ሓሲኻ እኮ ክትሕሱ ኢኻ ጸኒሕካ። ከይፈተኻ እኮ ሓሶት ኢኻ ክትዛረብ ጸኒሕካ። እንታይ ዲኺ ክትብልኒ ጸኒሕኪ? ካብ ገዛይ ፍቓድ ወሲደ፣ ካብ ገዛይ ተፈልየ ሓድር እኮ ኢኺ ክትብልኒ ጸኒሕኪ። እሞ ኣብ ገዛይ ስለ ዘይሓደርኩስ ባራ ሓዲረ ማለት እዩ? ካልእ ሳልሳይ ኣማራጺ ከኣ እባ ዘሎ ይመስለኒ። ኣስተውዒልካ ተዛረብ። ገዛና ዘይከም ገለ ጨኮንቲ ስድራ ቤታት ሙሉእ ናጽነት ዝህቡ ምዕቡላት ስለ ዝኾኑ፣ ሳሕቲ ናይት ክለብ ኣትየ ክሓድር ገለ የፍቅዱለይ እዮም። ወጋሕታ ከኣ ተዘናጊዐ ገዛ ይምለስ። እዚኣ ከባድ እያ። ትፈልጢ ኢኺ ምሽ? ኣብ ዝበዝሑ መንእሰያትና ኣመና ናጽነት ምሃብ ናብ ኣመና ስድነት እዩ ዘምርሖም። ንዓይ ክቕበላ ከባድ እያ። ከባድ እያ? ክንደይ ኪሎ ደኣ ትኸውን? ትላገጽ እንዶ። ስኒት፣ ኣነ ጓል ኣንስተይቲ ብስድራኣ ይኹን ብቐረባ ቤተሰባ ጥቡቕ ምክትታል ክግበረላ ኣለዎ እየ ድብል። በሊ ክነግረኪ፣ ኣነ ካብ ምሳኺ ተራኺበ ድሕጎሶ፣ ድጭነቖ፣ እህ ድብሎ፣ ድሳቐዮ እዩ ድበዝሕ። ከመይ ማለት? እንታይ ከመይ ማለት ደኣ? ነቲ ስኺ ትነብርዮስ ኣነ ክነግረኪ? ደሓን ንገረኒ፣ ሰምዓካ ኣለኹ። ጽቡቕ፣ ንኹሎም ኣዕሩኽተይ ኣፍቀርቶም ድሌቶም እናማልኣሎም፣ ንስኺ ግን ንዓይ ኩሉ ድሌታተይ ኮኒንክኒ ኢኺ ደለኺ። ምሳኻ ክሓድር ደሊኻ? ኣቲ ግደፍዮ እንዶ፣ ምሕዳር እሞ ግደፍዮ። ነዛ ብሓንሳብ ንውዓል ሆቴል ሒዝና ጽሙም ክብለና ሰብ ከይርእየና ተብልኩ ደይኮንክን ትኣብይኒ። ኣበይካ ጥራይ ዲኸ? ካብኡ ሓሊፍኪ ደኣ እንታይ ክትገብሪ? ሕር ሕራይ ገይረ እምበር ኣስሚዐካ። ፋይቶ ድየ ኣነ ምሳኻ ዝሓድር? መን ፋይቶ ኢልኪ? ኣነ ብፍታውኪ ኢለኪ። እሞ ኣይፈተኹን። ሕልናይ ኣይኣዘዘንን። እንታይ ኮይነ ኢልኪ? ዋ፣ እስከ ሓቂ ተዛረብ፣ ኣነ ኣበይካ ድየ? ዋ፣ ኣያበኽንን? ጽቡቕ፣ ተደይ ኣቢኽኒ ደኣ በዛ ጥቓና ኣብዛ ሰባና ከማን ኣላ ሆቴል። ንዕና ኣብዚኣ ከይድና ንሓስ ሕጂ። ሕራይ። ቅድሚ ግን ኣብዚኣ እካ ትምእቱ እሞ፣ ንሓንቲ ለይቲ ኣብ ሆቴል ጥራይ ዘይኮነሲ፣ ኣብቲ ንነብረሉ ገዛ ክሳብ ሞት ዝፈልየና ብሓንሳብ ንንበር እብለካ ኣለኹ። ዋ። ኣነ ኸኣ ካብ ጥቡቕ ምክትታል፣ ጥብቕ ዝበለ ምቅርራብ፣ ጥብቕ ዝበለ ማዕዳን ኣልያን እዩ ዘድልያ እብለካ ኣለኹ። ከመይ? እዚ ኸኣ ብብዙሓት ደቂ ኣንስትዮ ተፈቲኑ ፕሩፍ ዝኾነ እዩ። ከመይ ማለትኪ? ጽቡቕ። ሓደ ዝተኸልከለ ነገር ብጣዕሚ እዩ ተባሃጊ። ብዙሓት መንእሰያት ከኣ ንዕኡ ክፍትኑ ክብሉ እዮም ዝጸርፉ ዘለዉ። ኦ፣ ኣነ ቅበላ ከባድ እያ እዚኣ። ንዓኻ እዩ ዝምልከት። ኣነ ዝገርመኒ ግን ነቶም ኣዕሩኽቲ ኣፍቀርቶምስ እንታይ ኮይነን ከምዚ ናትኪ ዘይብሉ? ኣይፈልጥን እየ። መጀመርታ ኣነ ሮዳስ እንድየ፣ ናይ ሮዳስ እምበር ናይ ካልኦት ኣይፈልጥን እየ። መምስ ዝዓበደ ኸኣ ኣይዓብድን እየ። ደሓር ከኣስ ከምኡ ይብልኦም ድየን ኣይብልኦምን ብኸመይ ትፈልጥ? ርግጸኛ እየ። ዋ፣ ባዕላቶም እንድዮም ነግሩኒ። ኣይብልኦምን እዮም። ዋ፣ ኣየ ኤስሮም፣ ብፍላይ ኣብዛ ጉዳይ ዝኾነ ወዲ ንዝኾነት ጓል ኣንስተይቲ ኣብ መንገዲ ንዘፋነውዋ፣ ሻሂ ንዘስተይዋ፣ ንዝኾነት ይኹን ጓል ምሳና ኣሕዲርናያ፣ ኣውፂእናያ፣ ገለ መለ ኢሎም ክንደይ ስም ጓል ኣንስተይቲ ክብልሉ ዝውዕሉ ደቂ ተባዕትዮ ከም ዘለዉ ኣይትፈልጥን? ኣይፈልጥን እየ። ከመይ ጌርኪ ንስኺ ከምኡ ትፈልጢ? ወላ ነተን ዝበላን መሓዙተይ ተዘይኣመንክወን፣ ንዓይ ግን ብዙሕ ግዜ ኣጋጢሙኒ እዩ። ወላ ንስኻ እውን ምሳይ ሻሂ ስለ ዝሰተኻ፣ ስለ ዘፋነኻኒ፣ ምሳይ የሕዲረያ፣ ገለ መለ ኢልካ ተውርየለይ ከም ዘየለኻ ርግጸኛ ኣይኮንኩን። መን? ኣነ? እወ ንስኻ። ኣነስ ንዓኺ? እወ ንስኻስ ንዓይ እኮ ኢልካ። ችድ፣ ንስኻ እኮ ሰብ ኢኻ፣ በላሕ ዲኻ? እሞ ንዓይ ንኤስሮም ደኣ ደይገጠምክን፣ ኣነስ ንዓኺ ኣሕዲረ ኢለ ክዛረበልኪ? ዋ፣ እታ ንኮ ጽቡቅ ገይረ እየ ዝፈልጠካ። ችድ፣ ከይትሓስብዮ በል በጃኺ። ነብሲ ከመይ ዲኺ ትሓስብዮ? ዋ። ኣታ ኣነ ይልምነክን እየ፣ ናይ ሰብኣይን ናይ ሰበይትን እየ ንግበር ድብለኪ ደለኹ። ደየለ ሞንኩ? እስከ ሰብኣይ። ትጉብ እያ ሒተካ። ዋ። ፋራ። ንኻልእ። ኩሉ ክትብልዮ ዝጸናሕኪ ተረዲእኒ እንድዩ። ሕጂ ኣበሃህላኺሲ ብስድራይ ጥቡቕ ማዕዳ ስለ ዝረክብ ኣይጋገን እየ ዲኺ ትብልኒ ዘለኺ? ብልክዕ። ብውሕዱ ካብተን ስድረን ብዓይኒ መርፍእ ደሕልፈን ኣነ ሓይሽ። ብኸመይ? ብኸመይ ዶ? ኣነ ሙሉእ ናጽነት ስለ ዘለኒ፣ ሎም ዘይረኸብክዎ ነገር ጽባሕ ከም ዘይስእኖ ስለ ዝፈልጥ ኣይህወኸሉን እየ። እተን ጸቕጢ ዘለወን ግን ነታ ተሓቢኤን ዝረኸብኣ ንእሽተይ ዕድል ጽባሕ ንግሆ ከም ዘይረኸብኣ ስለ ዝፈልጣ ንዓኣ ክረኽባ ክብላ ኣብ ሓደጋ ወድቃ። እሞ ሕጂሲ እንታይ ክደሊኺ እስከ ንገርኒ፣ እንታይ ክደሊኺ? ኣነ ደኣ ሃኮስ ኣይተቖጸካንስ ፒያኖ ባር ገለ ንኣቱኒ መሲለኒ ነይሩ። ሕጂ ግን ደሓን ኣብ ገሊኡ ክለብ ኬድና በኒፈር ወይ ኣድማስ ንዘናጋዕ። ኣነ መቸም ምሳኺ ካብ ዝተላለኹላ መዓልቲ ትሒዘ እንትርፎ እህታ፣ ስቓይ፣ ጓሂ ሓንቲ መዓልቲ እኮ እየ ተሓጒሰ ዘይፈልጥ። እስከ መሓል። ኣቲ ነጅስ፣ ኢድኪ እስከ ኣክብዮ። ዋልታ ነጅስ፣ ነጅስ ወይ ነጅስ። ክብረትካ ሓሉ። ኣሽንኳይ ዶ ንስድራይ ንዓይ እውን ክጸርፈኒ መሰል የብልካን፣ ሓራይ? ኣቲ ንዓኸ ደኣ ኣሽንኳይ ክጸርፈክሲ፣ እዚ ናይ ምሕቋፍ፣ ናይ ምስዓም መሰል እኮ እዩ፣ ኩሉ ግፉፍ። ኣገባብ ጥራይ ግበር። ድሕሪ ሕጂ እዛ ጸርፊ ከይትደግማ። ኣቲ ጓል በጃኺ መሓርኒ እብለኪ ኣለኹ፣ ከይተጋጊኒ። ከይተጋጊኒ? ኢሂ ከይተጋጊኒ፣ ክትሃርመኒ? ኣንቲ ጓል በጃኺ ባ ግደፍኒ። ደሓር ከኣ ተሃረምኩኺ ዋላ ተደኮርኩኽስ ኣፍቃሪተይ ዶ ኣይኮንክን? ኣፍቃሪትካ? ናይ ሰዓት ክንደይ? ናይ ሰዓት 7። ኣነ ላገጽ ኣይኮንኩን ዘለኹ። ሄሪ! ሄሪ፣ ተይ ሽኮር፣ ደሓን ዶ? ኣቲ ከመይ ኣለኻ? ኣቲ ከመይ ኣለኻ? ኣቲ ከምዚ? ዓይነይ። ኣቲ ኣለኺ ዲኺ? ከመይ ከ? ደሓን እዩ። እንታይ ደኣ ባህላዊ ከምዚ? ሳክስ ከም ገለ። ኣብዛ ከም ገለ ዓይነት ዓለም ህይወት ዓዒራትና ኣላ በጃኻ ኢለካ። ኣቲ ረዲ ዳ ኮንኪ እቲ ከይትምጅንኒ እባ። ንኹሉ ሸለል ዳበልካ እምበር። ኦይ። ኣታ ምጅናና ብውሕዱ ንመዓልቲ 1 ሰዓት መን ከሊእና ኢልካ ኢኻ። እሂ፣ ምስ ምጅናና ዲኺ ትኸድን ትጅርርን ዘለኺ? ከምኡ እዩ ዳርጋ ሄሪ ዓይነይ፣ ሄሪ ሽኮር። ኣቲ ረዲ ዳ ኮንኪ እቲ ዲኣ መልኪ ሓሪፍ ምሽ ነይርኪ? እንድዕለይ ሎምስ ይዓ ጎሚመ እየ መስለኒ እታ ሄሪ ዓይነይ። እወይ፣ ጸላኢ ክጎመም። መኽሰበይ፣ ጨርጭርለይ እሞ ኩነታትኪ ኩሉ ባዕለይ፣ ባዕለይ ናብ ንቡር ክመልሶ እየ። ጠዋሊ ሄሪ ዓይነይ፣ ክድውለልካ እየ በቃ። ግድን፣ ግድን፣ ክጽበየኪ እየ፣ ቻው ጨርጭርለይ። ሓላለይ፣ ሓራይ፣ ቻው። ጠዋሊ፣ ጠዋሊ። ቻው መዓረይ። ቻው። ስምዒ እስከ ስኺ። ከመይ ከመይ እያ ደኣ እዚኣ ዓይነይ ዶ፣ መሰንገለይ ዶ፣ ኣፍንጫይ ዶ፣ ዋላ ገለ መዓንጣይ ክትብልዮ ጸናሕኪ? ኣይትወስኸላ። መዓንጣይ ወላ ኣፍንጫይ መሰንገለይ ወላ ሓንቲ ይበል። ኣንቲ ቁሩብ ተዝጸንሕ ከኣ ከምኡ ምበለኪ ነይሩ። ደሓር ከኣ እንታይ ኣምጽኦ እዩ እቲ ናይ ሕማመይ ዋላ መሰንገለይ ክብለኪ ዝጸንሐ? ወያ እንታይ ኢኻ ኾንካ? ርኢኺ? ንዓይ ያ እንታይ ኢኻ ኾንካ ገለ ትብሊ። ንዑ ከኣ ሄርየይ ዶ ሽኮረይ ዶ ቸኮላታይ ክትብልዮ ጸኒሕኪ። ወታ በጃኻ እባ ከም ሰብ ኩን። ጽቡቕ እንዲኺ ነርኪ። ኣነ ግን እዚ ሳዕስዒት ወዲ ሳዕስዒት ኣይፈትዎን እየ። ቅድሚ ዓሚ ሓንቲ መዓልቲ ምስ ኣዕሩኽተይ ኣትየ ሓሚመ ሰሙን ሙሉእ እየ ኣብ ገዛ ደቂሰ። ስለዚ? ስለዚ ደኣ ኣይንኣቱን ኢና። ኣይንኣቱን ኢና? ስማዕ እስከ ንስኻ፣ እስኻ ትፈትዎ ኣነ ክፈትዎ፣ ኣነ ዝፈትዎ ግን እስኻ ክትጸርስ መን እዩ ስልጣን ሂብካ? ኣብ ላዕሊ ዘሎ ፈጣሪ፣ ሰበይቲ ትሕቲ ሰብኣያ ስለ ዝኾነት ትተኣዘዞ ኢሉ ኣፍቂድለይ። እምበኣር ኤዲት ጌርካያ። ከመይ? ንሰበይቱ የፍቅራን የኽብራን ከ ኣይበለን ድዩ? እሞ ኣነ ኣየፍቅረክን ኣየኽብረክን ኣነ? ዝበለቶን ዝደለየቶን እምቢ ምባል ዘይምፍቃርን ዘይምኽባርን ዶ ኣይኮነን? ስኒት፣ ኣነ እምቢ ኢለኪ ድየ? እሞ ንዓኒ ንእቶ። ኣይፈትዎን እየ። ኣነ ስለ ዝፈትዎ ንዓይ ክትብል ትኸይድ። ዋ፣ ሳዕስዒት የሕመኒ እዩ። ኮፍ ኢልካ ትርእየኒ። ኣሃ፣ እስኺ ምስ ካልኦት ኣወዳት ዳሳዕሳዕኽስ ኣነ ኮፍ ኢለ ክርኢ? እሱ ዶ ኮነ እሞ ምርጫኻ? ዋ፣ እሞ ከም ኣፍቃሪኺ ደይኮነስ ከም ዋርድያኺ ኢኺ ትርእይኒ? እወ ዋርድያይ። ኣነስ ዋርድያኺ? እወ ዋርድያይ። ኣትግደፍዮ እሞ ንሱ፣ ደሓር ከኣ እንታይ ኣምጽኦ እቲ ከይምጅን ዶ ዋላ ጉማም ኣለኹ። ብሰንከይ ዲኺ ዋላ ጎሚምኪ ዋላ መጅንኪ? መን ከምኡ ኢሉ? ኣነ ከምኡ ኢለ? ኣታ ኣነ እኮ ሓደ ሓሪፍ ወዲ ሹቕ እኮ እየ። ደሓር ከኣስ ምስዚ ሓደ ቡቱኽ መስፈሪ ሕማቕ ዘመን ዓጸቦ ድሙስሙስ ከተወዳድርኒ? ኣገባብ ግበር፣ ዘይመላዓልትኻ ኣይተልዕል። እወ፣ መላዓልተይ ኣይኮነን። ብሰንክኺ ግን ነዚ ሓደ ቡቱኽ ቅራፍ ባናና ከልዕሎ ጸኒሐ። ኤስሮም፣ ሄርሞን ከወዳሓትኒ እዩ ዝብጽሓኒ። ምሽ ዶ? ኣንደ ይፈለጥ መሲልኪ? ነታ መሓዛይ ትብል መደናገሪት ቃል ቀዲፍክሲ ወዳሓትነይ ትብልኒ ኣለኺ? ዋ፣ ኤስሮም ሎማዓንቲ ማራ ሕማቕ ኣለኻ። ኣንቲ ምሳኺ ካብ ዝቐርብ ደኣ ኣየናይ መዓልቲ ቀጢዐ ይፈልጥ? እንታይ ኢልካ ምሳይ ካብ ዝቐርብስ ሕማቕ? ቢኒ፣ ኣታ ስኻ ኣለኻ ዲኻ? ምስ ተመለስኩ ክምልሰልካ እየ፣ ሕራይ? ኣታ ቢኒ ሓወይ። ረዲ ሓፍተይ፣ ረዲ ሓፍተይ። ሽኮር። ኣቲ ረዲ እንታይ ደኣ ክንድዚ ምጥፋእ ደኣ ደሓን ዲኺ ደኣ? ዋ፣ እታ ንስኻ ከደይ ትድውሎስ፣ እታ ሞባይልካ መቐበሊ ጥራይ ገይሮም እዮም ሰሪሖማ። ኣቲ መን እዩ ነጊርኪ? እዛ ሞባይለይሲ ካብዘን ሓደሽቲ እንድያ። ምቕባል ጥራይ እምበር ምድዋል ኣይትፈልጥን እያ። ቢኒ፣ ኣነ ይላገጽ ኣይኮንኩን ዘለኹ። ንስኻ ኣብ ምድዋል ንፉዕ ኣይኮንካን። ሓቅኺ ኢኺ፣ ኣብ ምድዋልሲ ንፉዕ ኣይኮንኩን። ሕጂ ግን ክነፍዕ ክፍትን እየ። ኣነ ኸኣ ደሓር ከኣ ኣነ ተዘይነፋዕኩ ንስኺ ክትነፍዒ ትኽእሊ። እዚኣስ ሓቅኻ እሞ ከየጭርጭረልና እንታይ ኢኻ ኮንካ? ግድን ጭርጭር መጨራጭር ክንገብረላ ኢና። ጠዋሊ ቢኒ ሽኮር። ቻው ሓቢቢ። ደውለለይ ክጽበየካ። ግድን። ስማዕ እስከ ንስኻ እንታይ ኢልካኒ ዓንተወይ? ወይለይ፣ እዚ ቢንያም ከይረሳዕኪ እንድዩ ጸኒሑ። ኣታ ከመይ ገይረ እየ ድርስዖ ከይተረድኣኒ ከማን ምስኡ ቀጺለ እየ ነይረ። ንስኻስ ምሳይ ካብ ትቐርብ ሕማቕ ኢኻ ዘለኻ? ሕማቕ እወ፣ ንስኺ ጉማም ኣለኺ፣ ኣነ ኸኣ ሕማቕ ኣለኹ። ዋታ ስቕ በል። ሰበይቲ ዋርድያ ሰብኣያ፣ ሰብኣይ ከኣ ዋርድያ ሰበይቱ ዶ ኣይኮነን? ኦፍ፣ በጃኺ ኢለኪ፣ ስቕ ስለ ዘጸበቐልኪ ስቕ ኢልኪ ኺዲ። ንስኻ ዘረባ ተወዲእካ ስቕ በል። ኣቲ ጓል፣ ኣፍ ኣፈይ ኣይትመልስለይ። እሞ በቃ ንስኻ ኺድ፣ ኣነ ታክሲ ገይረ ክኸይድ እየ። ናበይ ኢኺ ታክሲ ጌርኪ ክትኸዲ? ወክ ዳ ገበርና ንዕል ኣለና፣ ንኺድ ወክ ጌርና። ካብዚ ንላዕሊ እንታይ ክሳብ ምንታይ ኢና ብሓንሳብ ንከይድ? ንባኣስ ዲና ዘለና? ኖ፣ ኖ። ስተ ብራሾ ተተሓሒዝና ፍቕራዊ ዕላል እንዳዕለልና ጉጅም እንዳበልና እምበር ንኸይድ ኣለና። እንዳተጨቃጨቅናስ ንባኣስ ዲና ዘለና ኢልካ ትሓተኒ ኣለኻ? ስኒት፣ ምጭቕጫቕ እኮ ሓደ መግለጺ ፍቕሪ እዩ። በጃኻ ኢለካ ንስኻ ርእሰይ ንዓይ ከተሕመኒ ኢኻ። ኣነ ከይደ ኣለኹ ብሩኽ ለይቲ። ቻው። ኣንቲ ናበይ ኢኺ? ስኒት! ስኒት! ኣንቲ ስኒት! ዋ፣ ከምዚ ኢልካ ናብራ ደኣ ክከኣል ድዩ? ኣብዚ ስኒት፣ ስኒት። ኦኬ። ኪድ ኢልካ ዲኻ? ንስኻስ ሕማቕ ኣለኻ? ዋ፣ እዚ ዶ ደይ እዚ? እንታይ ማለትካ እዩ? እንታይ ማለትካ እዩ? ደሓር ከኣስ እንታይ ኣምጽኦ እዩ? ኣነ ኣብዚ ከለኹሲ ምስ ኣጓዝ ዓዲ ሃገር ኣፍ ንኣፍ ተዋሂብካ ተዕልል ጸኒሕኪ። ኣፍ ንኣፍ ተዋሂብካ ከሞ ኣይተጋንኖ። ከምቲ ንስኻ ቅድሚ ሕጂ ኣብ መንገዲ ዘዝረኸብካያ ኣዋልድ ተዕልለን ነበርካ፣ ኣነ ኸኣ ከምኡ እየ ክገብር ጸኒሐ። እዚ ኸኣ ኖርማል እዩ። እስከ ንዕንዒ። እዚ ኖርማል ተኾይኑ ደኣ እቲ ደይ ኖርማል ከ እንታይ እዩ? ገና ብሕጂ እዩ ዘሎ። ኣንታ ትደግመለይ ካላ። ብሕጂ ኸኣ ከምዚ ክትደግሚ ኢኺ? እወ፣ ብሕጂ እውን ከምዚ ክገብር እየ። ኣንቲ ቁሩብ ከይትሓፍሪ እንዲኺ? እንታ ኮይነ እየ ድሓፍር? እንታይ ኾንካ ሎማዓንቲ ስኢልካ ህውኽ ህውኽ ትብል ዘለኻ? ብሕጂ እየ ክገብሮ ተበልኩኻስ ምስ መን ከይበልካ ስቕ ኢልካ? ኣቲ ግደፍዮ እንዶ፣ ሽጣራ ደውሪ። ንስኺ ግን ንፍዕቲ ተዓጻጻፊት ኢኺ። እታ ናይ ብሓቂ ንውሽጢ ሒዝክስ ነዛ ፌክ እምበኣር ደርቢኽለይ። ኣታ በጃኻ ኢልካ ዝፈለጥካዮ ደይብልካ ስቕ ኢልካ ኣይትዕፈር። በቃ፣ ሕጂ ኸኣ ኦሞ ዊልሊ ጌርክኒ ስቕ ኢልካ ኣይትዕፈር ትብልኒ ኣለኺ? ዎ፣ ኤስሮም ሎማዓንቲ ማራ ሕማቕ ኣለኻ፣ ጽባሕ ንደዋወል ሓራይ? ምሽ ዶ? ወይ ሕልፈት። እምባ። ረዱ ሽኮር፣ እንኪ በሊ፣ ጥዑም ቡን ቤት በረካ ቤት ሻሂ ይግበረልና። ጥዑም ምሸት ኣምሲና። ሕጂ ኸኣ ፍኹስ ኢልና ክንድቅስ፣ ዋላ ሻወር ክገብር ሸበጥ ኣቐብልኒ ኢኺ። ኤስሮም፣ ከም ዝመሰየ ይርዳእካ ኣሎ ምሽ? እዋ፣ ርዳእኒ እወ። ደሓር ከኣ ዋላ ተመሰየ እንታይ ጸገም ኣለዎ? ወዲየ ኣብ ገዛ እየ ዘለኹ። ምሕዳረይ ስለ ዝኾነ ከኣ ጸገም የብሉን። ኤስሮም፣ ተመሲኮ ገዛ ከይደ ክኸይድ። ኣቲ ረዲ፣ ስድራኺ ንደገ እዮም ገይሾም ዘለዉ። ስለዚ ከይመጹ ከለዉ እዛ ዕድል ንጠቀመላ። ካልኣይ ግዜ እኮ እዛ ዕድል እዚኣ ኣይንረኽባን ኢና። ኣብ ቁም ነገር እንድሕር በጺሕና ራቲ ኮይና ዶ ንረኽባ? እኳ ደኣ ገዛና ፈሊና ከም ድሌትናን ከም ዊንታናን ንኸውን እምበር። ኣቲ ስኺ ከመይ ዓይነት ሰብ ኢኺ? ዘይከማኹም ምዕቡላት ዝበሃላ እኮ ነዕሩኽቶም ካብ ወለደን ሓቢኤን ብፊኒስትራ ኣንጢረን ብኻንሸሎ ኣንጢረን እየን ምስአን ዘሕድርኦም ዘለዋ። ንስኺ ከኣስ ነዚ ወርቃዊ ዕድል ረኺብኪ ከለኺ ተምልጥዮ ኣለኺ። ዋ፣ ነዘን ፈኮስቲ መዋረድቲ ስድረአን ዘማውቱስ ምዕቡላት ኢልካየን? ዝንቡላት ኣእምሮ ዶ? ኣታ፣ ኣወዳት እኮ ብቐሊሉ ንዝረኸብኩሞ ክብሪ ረጊጽኩሞ ትኸዱ መናዋት ምዃንኩም ኣብ መሓዙተይ ይርእዮ እኮ እየ። ኣቲ ግደፊ እብለኪ ኣለኹ። ወለድኺ ከይመጹ እዛ ዕድል ንጠቀመላ። ጽባሕ ንግሆ ኣይ ኣይ ኢልኪ ዋላ የእዊኺ እዛ ዕድል እዚኣ ኣይትረኽብያን ኢኺ። ኤስሮም፣ እዚ ገዛ እንዳ ቆረብትን እንዳ ሰገድትን ገዛ እዩ ሓራይ። ኣየራኽሶን እዩ ኸኣ። ሕጂ ግዜ ከይቀተልካ ትኸይድ ዲኻ ኣይትኸይድን? እሞ እንታይ ሕጂ እዚ ኩሉ ጫማይ ኣውጺኤ ገለ መለ ገለ ገለ ክለኩስ ትሰጉኒ ኣለኺ ማለት ድዩ? ኤስሮም፣ ገዛኻ ኺድ ማለት ምስጓግ ማለት ድዩ? ጠመኻ ኸኣ ትመልሶ። እንታይ ሕጂ ንዓይ ንሰብኣይክስ ኪድ ኢልኪ ትሰጉኒ ኣለኺ ማለት ድዩ? ንስኻ ሰብኣየይ ዲኻ? ዋ፣ ኣንታ ኣነስ ዘይሰምዖ የብለይን። ሕራይ ኣነ ንስኽን ደኣ እንታይ ኢና? ብጀካይ ካልእ ሰብኣይ ኣለኪ ድዩ? ንስኻ ሰብኣይ ወላ ካልእ ሰብኣይ ከማን የብለይን። ኣነ ንስኽን ሰብኣይን ሰበይትን ኣይኮናን? ኣይኮናን። እንታይ ደኣ? ብሕጂ ሰብኣይን ሰበይትን ንኽንከውን ንመዛዘንን ንተዓዛዘብን ዘለና ፍቑራት ኢና። ሕጂ ኪደለይ ጥራይ። እንታይ ደኣ እሞ ነቶም የዕሩኽተይ ኣፍቀርቶምሲ ሰብኣየይ ገለ ኢሎም ዝጽውዖም? ኣይፈልጥን እየ። ናይ ነብሰይ እየ ድፈልጥ ኣነ። ንዓይ ከ ደኣ መን ክፈልጠለይ? እንድዒ! ኣቲ ግደፊ። እዛ ወርቃዊ ዕድልኪ ተምልጥያ። ደሓር ኣነ ናብ ዝፈልጣ ለይ ከይከይድ። ኪድ፣ ገፊሕ ማዕጾ ኣለካ። እምባእ። ዋ። ትኽእልያ ደሓር ጽባሕ ንግሆ? ኣታ ኪድ ጥራይ ደሓን ኪድ። ደሓን ጽቡቕ። ዋይ፣ ጓል ደኣ ጸጊብክኒ ዲኺ ዘለኺ? ደይ ንኽልቴና ረብሓ እዩ ነይሩ። በይነይ ድሕጎስ ድመስለኪ ነይሩ። ሓሊፍኪ፣ ንዕ ነብስኺ ትበሊ። እምባእ። ከምዚ ኢልካ ደኣ ምስዚኣ ደኣ ክሕለፍ ድዩ? ጸጊባ እንድያ እዛ ጓል። ኢድ ኣረዲ፣ ደሓን ዲኺ? ደሓን ኣብ ጥቓይ ካብ ዘይትቐርብ ነዊሕ እንድያ ገይራ። ዋ፣ ከመይ? እንታይ ከመይ ደኣ? ኣቲ እዞም 3 ዓመቶም ከይተፈላለዩ ጀሪሮም ዶ? 5 ዓመት ከይተፈላለዩ ዜሮም ብሓንሳብ ተመራዕዮም ገለ እናተባህለ ዝዝረበሎምሲ እንታይ ሜላ ተጠቂመን እየን ድሕዝኦም? ንመን ኣቲ? ኣቲ ነዞም ሽሞም ኣምፅለይ፣ እዞም ኣብ ገምገም ባሕሪ ዝርከቡ ከውሒ ዝመስሉ ርግጥ እንተብልካዮም ሸተ ደብሉኻ ቀጠልያ ነገር እሞ ዘክርኒ። ዋይ! ኣቲ ጽቡቕ ስም ረኺብክሎም፣ ሰበባ ክትብሊ ዲኺ? ሽም ክትረኸብ። ሰበባ ወ። እዞም ሰባባት ሕጂ ከ እንታይ ጌርኪ? ኣቲ ዘዝገደደ እባ ኢኻ ትረክብ ትብል ማማ። ኣቲ ብቲ መጀመርታ ክላለዩኻ ከለዉስ ክጥዕሙ፣ ክምዕሩ፣ ክምቅሩ። ሓራ ኢልካዮም ኣብ ዝሓፎም ምስ ኣእተውኻ ኸኣ በዛ ክሳድካ ሕንቕ ኣቢሎም ትንፋስ ክልእ ኣቢሎም ዒዕ ክሳብ ትብሉ ገብሩኻ። ከምዚ ምስ ረኸባ ኮይና ኣደይ ትብለጽ። ብዘይ ብኦም ኣይንበር፣ ምስኦም ኣይንበር ዝበላ ኢሎምኺ። እውይ፣ ኣነ ብዘይ ብኦም ክነብር ይሓስብ ኣለኹ እየ። እዋ፣ ፈትንያ። ምስዚ በጊዕ ደኣ ከመይ ኢልካ ኢኻ ንበር እንድዒ። ኣንታ እዛ ናተይ እኮ ዋዒ ርእየ እሞ ከም ናታ ግን ፈጺሙ እኮ እዩ ዘየለ። ኣብ ነፍሲ ወከፍ ቆጸራ ክሕጎስ ኢለ ከይደ ብሕርቃን እኮ እያ ባግባግ ኣቢላ ትሰደኒ። እዩ ብኸመይ? እንታይ ብኸመይ ደኣ? ድሌታተይ ፈጺማ ኣይተማልኣለይን እያ። ድሌታተይ? እንታይ ድዩ ድሌታትካ? ኣታ ንስኻ ከ መንእሰይ ዶ ኣይኮንካን? ቁሩብ ቁሩብ ኣይርድኣካን ድዩ? ዘይርድኣኒ ኮይኑ ደይኮንኩሲ ክትድርጓሓለይ ኢለ። ክድርጓሓልካ እየ። ናይ መንእሰይ ድሌታተይ ፈጺማ ኣይተማልኣለይን እያ። ንምምዝዛን ካብ ኣፍ ልቢ ንላዕሊ እኹል ስለ ዝኾነ ታሕተዋይ ድፋዕ የድፍሮን እያ ትብል። እሞ ድማ ኣብ ገዛ በይና እናተቐመጠት። እንታይ ድዩ ዝብለኪ? እስከ ንገርኒ ስንቲ፣ እንተዓላለኒ እስከ፣ ሕኪኒ። ኣነ እኮ ካብ መጀመርታ ናቱ ነገር ዝጸልኦ ባህርያቱ እዩ በቃ። ኣዝዩ እዩ ዝሑል። በረድ ትፈልጢ ዲኺ? በረድ። ክዛረብ ከሎ ቀስ ኢሉ መዓዲ፣ መኻሪ፣ ሓባሪ፣ እንታይ እሞ ክብለኪ እየ። ምስኡ ተውዒልካ ልክዕ ከምዚ ኣብ ኣኼባ ወይ ኣብ ንእሽተይ ወርክሾፕ ዝወዓልካ ልክዕ ከምኣ ጌርካ ሕሰብያ በቃ። ዋይ፣ ስኒተይ ዝላ እሞ ምስ ናተይ ኣረኣኢኻ ማራ እንድዩ ለዚዝ። ዓሰል፣ ርጃላ። ውይ፣ ኣቲ እንታይ ርጃላ? ጀልጃል ክትብሊ ዲኺ? ዋይ፣ ስኒተይ። እዚ ክትገልጽዮ ዝጸናሕኪ ደኣ እሞ ናትኪ መልኣኽ። ኣቲ፣ ደሓር ከኣ ደይ ንስኺ ማራ ኢኺ ዝሕልቲ። ማለተይ፣ እዚ ከማኺ ረኺብኪ ጽቡቕ። ውይ፣ ኣይጽቡቕን እዩ በጃኺ። እዞም ናብ ከምዚ ናህና ዝቐረበ ባህሪ ዘለዎም ኣወዳት ኣነ ኣይበርሁን እዮም በቃ። ኣቲ ምስኡ ክቋጸር ክኸይድ ከለኹ እኮ፣ ኣቲ ከመይ ድዩ ዝኸብደኒ? ልክዕ ከምዚ በቃ በጣሕ ሙሉእ ጽዕነት ከራግፍ ዝኸይድ ዘለኹ፣ ልክዕ ከምኡ ኮይኑ እዩ ዝስምዓኒ። ብኸምኡ ከ ኩሉ ግዜ ደንጉየ ዝኸዶ። በዚ ኢኻ ተማርራ ዘለኻ? ካብዚ ንላዕሊ ደኣ እሞ እንታይ ደሊኻ? ንሓደ ጥዑይ ኣእምሮ ዘለዎ መንእሰይ፣ እሞ ድማ ንኸምዚ ከማይሲ፣ ካብዚ ንላዕሊ እንታይ የገድሶ? ኣታ ናይ ብሓቂ ዲኻ ትዛረብ ዘለኻ? ናይ ብሓቂ እወ። ኣንታ እዚ ኣነ ከም ለካሌካን ጀላቶን ኣኣልሚጽካ ምኻድ ተመኒኒ። በቃ ዒቕ ኢሉኒ እዩ ዘሎ። ካብዚ ንላዕሊስ እንታይ ኢኻ ክትገብረልካ ደሊኻ? እ? እንታይ ክትገብረልካ ደሊኻ? ስኒተይ ሽኮር። መቸም ደሓን እዚ ናተይ ተትርእዮ፣ ምስ ናተይ ሸቐልቀል ከወዳድሮ ከለኹ እዚ ናትኪ። እሂ እሞ። እዋ፣ ኣይራኸቡን እዮም። ኣቲ እዚ ናተይ እኮ ጤል እዩ። ጤል ብጤሉ ኸ ናይ ባርካ ጤል። ኣቲ እዛ ኣብ ጽርግያ መኪና ርኢላ በርተክ እናበለት ትሃድም ጤል ምሽ ኣላ። ውይ፣ ኣቲ ጽቡቅ ገይሩ እስከ ግለጽለይ። ኣታ ከመይ ጌርኪ ክትገልጽዮ ነዚ? ኣቲ ውዒ ሽሮ እንድዩ። ክውዕ መዓት እንቋዕ ኣይትርእዮ። መልሓሱ ከለውላ። ትዕቢተኛ። ሓንቲ ዘረባ ተጀሚሩ ዘይውድእ። ለውራ መልሓስ ተዓደለቶ ተጨቓጫቓይ። ካልእ ከ? ካልእ ደኣ እንታይ እሞ ክብለኪ? ሓንቲ ጌጋ እንድሕር ረኺብልኪ ኸ ሙሉእ መዓልቲ ሚኒን ሚኒን ክብለልኪ እዩ ዝውዕል። ኬፋት ጥራይ ዝብርሆ፣ በቃ ናይ ሰብ ጉዳይ ይኮነ፣ ናይ ሰብ እዝኒ የብሉ፣ ሰባት እንታይ ከይብሉኒ እዮም ኣይብል። ዋ፣ በጃኺ ኢለካ። ኣብ ናይት ክለብ ገለ ከመይ እዩ? መፍቶቱ። ዋ፣ ኣታ ኣነ ደኣ ኣበይ እምበር ንስራ ውዒለ ሓድር። እንታይ ድዩ ድብለኪ? ሳዕስዒት ወላ ንጥዕናኻ ጽቡቕ ስለ ዝኾነ ኣብ ዊክኤንድስ ግድን ክትኣቱ ኣለካ። ውይ። ኣቲ ሮደይ፣ ንስኽስ ውዕይቲ ኢኺ። ከም ትብሊ ዘለኺ ንሱ ኸኣ ከም ናትኪ ባህሪ እዩ ዘለዎ። ከመይ ጌርኪ ክጸሊእኪዮ ጓለይ? ዋ፣ ጃኽለክ ይበል ጭንቀት። ከምዚ ዓይነት ወዲ እኮ ኣይበሃል እዩ። ኣነ ከምዚ ተበላጺ ወዲ ኣይፈቱን እየ። ቀናእ ወዲ ኸኣ ኣይፈቱን እየ። ኣቲ እዚ እኮ ተበላጺ እዩ። ኣነ ኸኣ ከምዛ ትፈልጥኒ ኣብ ኣዘራርባይ፣ ኣካይዳይ ገለ ውዒት እምበር ኣብ ካልእ እኮ ደሓን እየ። ውዒት ኣይኮንኩን። እሞ እንታይ ከምዚ ናተይ ላህማም ናይ ትምህርቲ፣ ናይ መጽሓፍ፣ ናይ ቲቪ፣ ናይ ሬድዮ ከይኣኽለኒ ማዕዳ ኣብ ነፍሲ ወከፍ ዝተራኸብናሉን ዘዕለልናሉን ማዕዳ፣ ማዕዳ፣ ማዕዳ ዝብል ከምኡ ደሊኺ? ኣነ ምስ ኩለን ምሳይ ዝዘራ ዝነበራ ገዲፈ፣ ምስኣ ጥራይ ክለግብ። ንሳ ድማ ድሌታተይ ክትፍጽመለይ። ኣብ መወዳእትኡ ድማ ክምርዓዋ። ድሌተይ ፈጽምለይ እንተበልኳ ንሳ ግን ክሳደይ ንኻራ ኢላ ተቕብጸኒ ኣላ። ክልተ ሕቶ ክሓተካ እየ። ሕራይ። ጽቡቕ። ቅድሚ እዛ ሰብ እዚኣ ኣዕሩኽ ነይራና፣ ሓቂ? ንዕዐን ድሌትካ ምስ ረኸብካ ገዲፍካየን። ንዓኣ ምስ ረኸብካ። ድሕሪኡ እዛ ሰብ እዚኣ ከም ናተን ዕጫ ንኸየጋጥማ እንታይ መተኣማመኒ ኣሎ? ኣንታ ሓወይ ንዓባ ስምዓኒ፣ ካብ ብቓለይ ንላዕሊ እሞ ካልእ ብምንታይ ከረጋግጸላ ደሊኻ? ክትሕሱ ተዘይደሊኻ፣ ንዓኣተን እውን እኮ ብቓልን ብማሕላን ኢኻ ድሌትካ ረኺብካ ትኾን። ኣንታ ናይ ዝሓለፈ እንዶ ግደፎ። ስኒተይ፣ ንስኺ ወላ ሓንቲ ዘሕለፍክዮ ዛንታ የብልክን። ኣነ ግን ሕሉፍ ተመክሮ ኣለኒ። እቶም ኣብ ዕርክነት ዝጸንሑ ኣዝዮም ውሑዳትን ዕቁናትን ክኾኑ ኣለዎም። ዘይኮኑ ግን ኣወዳት ኣዝዮም መናዋትን ተበለጽትን እዮም። ውይ፣ በጃኺ ኢለኪ ኣኽለኪ። ዩኤል እኮ ተሰሚዕክኒ። ዋእ። ግን እንታይ እስከ? ኣነ ሓንቲ ሓሳብ ኣለትኒ። እንታይ? ከምዚ ክትነግርኒ ዝጸናሕክስ ክልቲኦምስ ኣንጻር ባህሪ ዘለዎም ሰባት እዮም። እወ። ንምንታይ ቁሩብ ተመክሮ ተተለዋወጡስኒ ብሓንሳብ ቆጺርና ዘይንራኸቦም? እውይ፣ ኖ፣ ኖ፣ ሕማቕ ሓሳብ። ዋእ፣ ጽቡቕ እምበር ንኽልቴና ጽቡቕ። ኖ፣ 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 ስኒተይ፣ እዚኣ ሕማቕ ሓሳብ እያ። ከምዚኣ ተጌርኪ ኩላትና ተባኢስና ፋሕፋሕ ክንብል ኢና። ወይ፣ እንታይ ኮይና? ኖ፣ ኖ። ኦኬ። ሮቢተይ እኮ ፍቕሪ እኮ እዩ በቃ። ደትሪዮ ውዱእ ወዲ። ከምዚ ዓይነት ወዲ ኣይኮነን ዶ ብኣካል ወላ ኣብ መጽሓፍ ማለት ወላ ኣብ ፊክሽን ወላ ከየንቢበ ይፈልጥ። ከመይ ማለትኪ እዩ? እንድዒ፣ ወላ ንክገልጾ እኮ ቃላት ዝሓጽረኒ። ግን ኣነ ከምዚ ሰብ ፍጡር ኮይኑ ይስምዓኒ። ኣለዉ ከምዞም ሻድሻይ ህዋስ ኣለዉ ገለ ዝበሃሉ፣ ከምኦም ኮይኑ ኮይኑ ይስምዓኒ። ዋ፣ ኣነ ብዙሕ ግዜ እንድየ ከተድንቕዮ፣ ሃነይነይ ክትብልሉ ክትንእድዮ ገለ ዝሰምዓኪ፣ እዛ ናይ ሻድሻይ ህዋስ ዝበልክያ ግን ፈጺሙ ኣይተረድአትንን። ዋይ፣ ማኪየሲ፣ ድሕሪ ክገልጾ ክኢለ ደኣ እሞ ከምኡ ኮይነ ኣለኹ ማለት እኮ እዩ። ግን ደሓን ካብቲ ብዙሕ ናቱ ነገር ውሑድ ክነግረኪ እየ። እንታይ እሞ ክብለኪ፣ ካብኡ ትሕባእ ክንዲ ፍረ ጣፍ እውን ትኾን የላን። ሓሳባትኪ ግን ኣብ ኣእምሮኺ ክካሰሱ ከለዉ እዩ ትፈልጦም። ካብ መልክዑ ጠባዩ፣ ካብ ጠባዩ ኣተሓሳስብኡ፣ ካብ ኣተሓሳስብኡ ውሽጣዊ ጽባቕኡ ምሽ ኣለኪ። ውይ፣ እንታይ እሞ ክብለኪ እየ፣ መግለጺ የብሉን። ወይ ኣነ መሓዘይ፣ ኣቲ ስኺ ደኣ ኣብ መሬት ከለኹ እየ ጸዲቐ ደኣ እሞ እንዴት ትብልኒ? ምስዳቕ ጥራይ። ፈጣሪ ንዓይ ስለ ዝፈጠረ ዘይኮነስ ንሮቢተይ፣ እሞ ኸኣ ንዓይ ኢሉ ብምፍጣሩ ክድቅስን ክትስእን ከለኹ እየ ዘመስግኖ። ተመስግንዮ ኸኣ እምበር ኣለኪ። ምኽንያቱስ ኣብዚ ባኮታት ኣወዳት በዚሖምሉ ዘለዉ ግዜ ንሮቤል ምርካብኪ ብሓቂ ምርቓ ወለድኺ እዩ ሓጊዝኪ መሓዛይ። ናይ ብሓቂ። ማማ ተትርያ ኩሉ ግዜ ናብ ቤተ ክርስቲያን ትሳለም። ጾምከ መን ጸይምዎ እዩ? ኣቲ ተትርያ ዋላ እቶም ናይ ካህናት ዝጸምዎ ዝበሃል እኮ እያ ትጸሞ። ኣቲ ዘይንሕና ኢና ካብ መገዲ ኣምላኽ ርሒቕና መገዲ ሰይጣን ንጓዓዝ ዘለና እምበር ወለድና እኮ ብሩኻት እዮም። ዘይሳላ ጸሎቶም ኢና ንነብር ዘለና። ሓቅኺ እንዲኺ፣ ኣነ ብርእየ ርእየዮ። ክሓተኪ እንዶ፣ ሕጂ ደኣ እሞ እንታይ ይጽበይ ኣለኹ? ማለተይስ ዘይትምርዓው? ሕጂ ደኣ ማማ ምስቶም ኣብ ደገ ዘለዉ ኣሕዋትኪ ክንመኻኸር፣ ክንረዳዳእ ገለ ኢላ እምበር፣ ንሱስ መውጽኢት ኣፉ ንሳ እያ። እወይ፣ ደሓን። እንኳዕ ጥራይ ብናቱ ተወደአ እምበር፣ ብናትኩ እኮ ጸገም የብሉን። ሓቅኺ እንዲኺ። ምስ ኢሎም ድዮም እቶም ኣብ ደገ ዘለዉ ኣሕዋተይ ከኣ መጺና ኢና ነመርዕወኪ ገለ መለ ኢሎም ከየደናጉዩኒ እኮ ቀንዲ ስክፍታይ። እምበር ኩሉ ነገር እኮ ተወዲኡ እዩ። ኣታ ትሪኦ ከመይ ድየ ዕብድብድ ድብለሉ? ንሱኸ ሕልፍ ጽልል እኮ እዩ ድብለለይ። ውይ፣ እንኳዕ ሓጎሰኪ መሓዛይ። እምበር ኣብዚ ግዜ እዚ ከም በዓል ሮቤል ኣወዳት ክትረክብ ብጣዕሚ እዩ ኣሸጋሪ። ብጣዕሚ። ምኽንያቱ ዘዝበዝሑ ተተበሊጾም ድላዮም ምስ ረኸቡ ነዴኹም ኣይውረድላ ኢሎም እኮ እዮም ሕቖም ሂቦምኻ ዝኸዱ። እወ፣ ወረ ክትላለዮ እንዲኺ ምስ ረኣኺ ክትግረሚ ኢኺ። እወ፣ ብጣዕሚ ጽቡቕ መሓዛይ። ሓቂ ዘረባ ወላ ተኣመንኩኺ ከምዚ ዘፍቀረ ኩሉ ሕማቕ ናይ ኣፍቃሪኡ ጽቡቕ ኮይኑ እንድዩ ዝስምዖ። ዋ፣ ካብ ብዓይኒ ምርኣይስ ዝመስልዎ ነገር የለን። ደሓን ብዓይንኺ ምስ ረኣኺ ክትኣምኒ ኢኺ። እዚኣ ኸኣ ዝበለጸት መሓዛይ። ኣለኪ ምሽ ከምዚ ንጽቡቕ መግቢ ገለ ኣፈይ ማይ መሊኡ ኣሎ ገለ ትብል? ኣብ ሓንጎለይ ከኣ ክገልጾ ዘይክእል ነገር እንዲኺ መሊእክለይ ዘለኺ። ዋ፣ በጃኺ ኢለኪ ኣብ ዝሓጸረ ግዜ ኣላሊና። ግድን፣ ግድን ከላልየኪ ማኪ ሽኮር። ኣቀላጥፍዮ ኢኺ። ግድን ከኣ እምበር፣ ንስኹም ከኣ መሓዛ ስለ ትኾና ኣቐዲምኪ ግድን ክትላለዮ ኣለኪ። ዋ፣ ግድን። ዋ፣ እዩ እሞ ኣላሊኽያ ዶ? ብድሕሪኡ ከ ተኾነ? ብድሕሪኡ እንታይ ከም ዝኾነ ካብዚ ሕጂ ዘለኹዎ ኩነታት ኣይትርድእን? እንታይ ማለትኪ እዩ? ብድሕሪኡ ጽቡቕ እንተዝኸውን ዶ ምስቶም ኦሪጂናላት በዓል ሮቤል ገዲፍካ ምስዞም ፌካት በዓል ኤስሮም ክርትት ትብል ኢኻ ትስኒተይ? ኣነ ነዛ ጓል እዚኣ ግን ካብ ካልኦት ዝተፈልየ ብልጫ ስለ ዝረኣኹላ ክምርዓዋ ወሲነ እየ። ንሳ ከኣ ድሌተይ ተፈጸመትለይ እንታይ ጸገም ኣለዎ? ደሓር ከኣ ሓደ ነገር ክነግረኪ እየ ኣነ። ሴክስ ንፍቕሪ ብፍጥነት ናብ ሓዳር ዘብጽሕ መስርሕ እዩ። ዋ፣ በየናይ መረጋገጺ? ክንደይ ድየን ክብረን ሂበን ክብሪ ስኢነን ተደርብየን ዘለዋ? ደሓር ኣነ ነዛ ጓል እዚኣ ብጣዕሚ እየ ዓጊበላ ዘለኹ። ተረዲእካ ኣለኻ? ዋ፣ ነተን ነብሰን ሸይጠን መጻወቲ ዓያሹ ወዳት ኮይነን ዘለዋ ከማን ዓባይ መምህር እያ። ኣየ ኤላ፣ እዚኣስ መምህር፣ ኣንታ ስለ ዘይፈለጥካያ እኮ ኢኻ። ኣንታ እታ ርእሳ እኮ ክንዲዛ ባኮ ናይ ክርቢት ርኢኻ ኣለኻ? ክንደይ እያ ትኸውን? ሮደይ፣ እቲ ጉዳይ ብትራጀዲ ከም ዝተወደአ ርዱእ ነገር እንድዩ። ግን ብኸመይ ተወዲኡ እቲ ጉዳይ? ሮቤል ከ ድሕሪኡ ናበይ ኣበለ? ናብ ስደት ከይዱ? ናበይ ደኣ እሞ ከይዱ? ሞይቱ ጥራሕ ከይትብልኒ። ኣበይ ክረኽቦ? ሞት ደኣ ቅብጸት እንድዩ። ወይ በስመ ኣብ፣ ኣቲ ክንደይ ትጭክኒ። ኣይትፈትውዮ እንዲኺ? ስለ ዝፈትዎ እንድየ እሞ እንተ ዝመውት ዝብለኪ ዘለኹ። እሞ ንትፈትዎ ሰብ ደሞ ትምነየሉ ኢኻ? እዋ፣ እቲ ፍትወት ኣባኻ ጥራይ እንድሕር ዘይተወደአ ዶ? ኣነ እኮ ናተይ ስለ ዝኾነ እየ ዕብድብድ ኢለ ፈትየዮ ነይረ እምበር፣ እንድሕር ናብ ካልእ ከይዱ፣ ዋ፣ ካብ ልበይ ሓግሒገ ስለ ዘውጻእክዎ ወላ 10 ሞት ዘይመውት። እሞ ሮደይ ንስኺ ንዕኡ ደይኮንኪ ፈቲኽዮ ነይርኪ፣ ነብስኺ ፈቲኺ ነይርኪ ማለት እዩ። ዓሻ፣ ፍቕሪ ማለት እኮ ነብስኻ ምፍታው ማለት እዩ። ኣንቲ ሮዳ ሓራይ ደሓን መወዳእቱ ከመይ ተወደአ ጥራሕ ንገርኒ። ውይ፣ በጃኺ በጃኺ። ኣነ በቃ እንድሕር ዘኪረዮ ናብ ጽልልቲ ስለ ዝቕየር ወላ ሓንቲ ብዛዕባኡ ክዛረብ ኣይደልን እየ። ሕጂ ከማን ንዘረባ ዘረባ ኣምጽኦ ኢልና ኢና ዘኪርናዮ እምበር ኣነ ብዛዕባኡ ንኸይዛረብ ኣብ ቤተክርስትያን ከይደ ቃል ኣትየ እየ። ሮዲ፣ ዝያዳ ከመይ ዲኺ ጌርክያ? ከምዚ ጽብቕቲ ፊልም ክትርኢ ጸኒሕካስ ኣብ መወዳእታ ምስ በጻሕካ ልሽ ትኸይድ ወይ ከኣ እታ ፍላሽ ኮራፕት ትኸውን፣ ልክዕ ከምኣ ጌርክያ። በጃኺ ኢለኪ ወደለይ። ኣነ ግን ሓደ ነገር እየ ዝጥርጥር ዝዓርከይ። ወይ ከምዚ ብድሕሪኣ ኮይኑ ቾብ ኣጆኺ ዝብላ ሰብ ኣለዋ፣ ወይ ከኣ ኣብ መጀመርያ ክንላለ ከለና ቨርጂንየ ስለ ዝበለትኒ ጉዳ ከይቅላዕ ኢለ። ብዛዕባ ቨርጂኒቲ እሞ ንሓዳ ዳተምነየትካ ጽባሕ ንግሆ ዝቕላዕ ምስጢራ ዳፈለጠት ከምኡ ክትብለካ ኣይትኽእልን። ኣታ ዮኤል ዓርከይ ነዘን ደቂ ኣንስትዮ ስለ ዘይፈለጥካየን ኢኻ። ዝበዝሓ ደቂ ኣንስትዮ ርእሰን ክንቲት እያ። ከምዚ ዘይወግሕ መሲልዋስ ኣብ ቦኽራ ትጽሕጽሕ ድዩ ዝበሃል? ኣብ ልዕሌኺ ግን ወላ ሓንቲ ከም ዘይፈጸመ እዩ ነጊሩኒ። ንሱ እንዲ ደኣ እሞ መሊሱ ንፍቕረይ ነዳዲ ወሲኹሉ። ንሱ እንዲ ደኣ እሞ ዝያዳ ከም ዘፍቅሮ ገይርኒ። ስኒተይ እሞ ከምኡ ስለ ዝኾነ እኮ እየ ሶሪ ክብለኪ መጽየ። እዛ ቀጻሊትካ ጓል ድያ ወላስ ወዲ? እንታይ ደኣ እታ ጓል ትብላ ቀዲምኪ? ፌሚኒስት ስለ ዝኾንኩ። ሶሪ ናትካስ ኣበይ ከሽርፎ? ኣበይ ከሽርፎ? መጽየ ምስ ሰኣንኩኻ እኮ ሕርቃነይ ከተሃላልእ ክብል ዘይሓሰብክዎ ናይት ክለብ ከይደ እየ ሓዲረ። ከምዛ ኣነ ንዓኣ ዝሓልየላን ዝከባኸባን ንሓፍተይ ዝሓልየላ ተረኺበ ባዕለይ ከማን ኣጆኻ ኢለ መተባባዕክዎ። ኣቲ ሮዲ፣ እዞም ጸዓዱስ ካብ ኒኩለር ሚሳይል ድምህዙ ስኒ ነዞም ኣወዳት ኣብ ኣፎም ወይ ኣብ ትሽትሾም ኣትያ ባህራቶም ተጽንዕ ሓንቲ ተርሞሜተር መሳሊ ጓል ዘይሰርሑልና እዮም። እሞ ከይመጹ ዶ ንኺድ? ዋ፣ እንታይ ኢና ንኸውን ዘለና?